ስማነ አምላክነ ወራኒነ ዘገነንከ ቆጽለ በለሶን እንቲአነ ስማነ አምላክነ ወመድኃኒነ ዘተመርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ በእንቲአነ ስማነ አምላክነ ወመድኃኒነ ዘተምከ አብርሃም መላእክተ ወአምላክተ በእንቲአነ
ስብሐነ አምላክነ ወመድኃኒነ ዘዘለውከ ኪዳነከ በእንቲአነ ስብሐነ አምላክነ ወመድኃኒነ ዘዘሩከ ከንመ ዘለይ በእንቲአነ ስብሐነ አምላክነ ወመድኃኒነ ዘአስቀጸሉከ አክሊለ ሦክ በእንቲአነ ስብሐነ አምላክነ ወመድኃኒነ ከእደዊከ ወእገሪከ በእንቲአነ ስብሐነ አምላክነ ወመድኃኒነ ዘአስተርእዮከ ቢያለ ምስለ ሞት በእንቲአነ ስብሐነ አምላክነ ወመድኃኒነ ዘትከ ሞተ በእንቲአነ ስብሐነ አምላክነ ወመድኃኒነ ዘአስቀ ደመ ወማየ በእንቲአነ ስብሐነ አምላክነ ወመድኃኒነ ዘዘነሩከ ዮሴፍ ወኒቆዲሞስ በእንቲአነ ስብሐነ አምላክነ ወመድኃኒነ
መድኃኒነ ዘተንሣእከ በሳልስት ዕለት በእንቲአነ ክርስቶስ ሰማያት በእንቲአነ ስማነ አምላክነ ወመድኃኒነ ዘፈኖከ መንፈስከ በእንቲአነ ስማነ አምላክነ ወመድኃኒነ ዘተክህን የሆነው ቦታ በእንቲአነ ስማነ አምላክነ ወመድኃኒነ ተንሥኡ ለኵሎሙ አጽናፈ ምድር ኦ ክርስቶስ ስብሐነ አምላክነ ወመድኃኒነ ወካይበን አሰበኳሃለ ንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነሐስስ ነሰበኮ ወንወድስ ቤት አመሪሃ ብዙሃ ለእመ ጸባኦት ንጉሥ እለትነብር ተንሥኡ ወለታረምሙ ሐውሱ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስሙ ጸልዩ ቅድመ ሰላም ለቅድስት ድንግል መራተ አብ ወይመበግዑ ኩሎ አዜ
መንፈሰ ጽድቅ ስረይ ለነ ምግባሮሙ ትምር ለመስቀል አልብነ ምግባረ ሰናይ ለእመ ከነ ውእተ ሚረ መሐረነ አብ ተሰሃለነ ወልድ መንፈስ ቅዱስ መሐሪ ተዘከረነ በሳይልከ ሃሌሉያ ለከ ንፌኖ ስብሐተ ወለከ ናርግ አኮቴከ ዋድህነ ክርስቶስ ወልደ እግዚአብሔር ወመድኃኒነ በብዛ ምሕረት ወፈኖ ሳይለከ ላልየነ ውእቱ ሳይል ተዘኪረከ ዘትካል እስመ መሐሪ አንተ ዘውከ
ዋሃ
ወህቶሙ ለመላእክት ንዑንስግድ ኩልነ ሀበ ማርያም እምነ መንበሩ ለንጉሥ ወሰላመ ወልድ ሰላም መንፈስ ቅዱስ የሃሎ ማእከልክሙ ንስግድ ወንግነይ ላቲ ወንትፌሳ ወንታሰይ ባቲ እስመ አምላክ ኤቲ ድንግልናቲሃ ክልኤቲ ዛቲ ኤቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእቶሙ ለመላእክት ላቲ ይደሉ ክብር ወስብሐት ወለወልደ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ሰላም አብ ወወልድ ወመንፈስ ቅዱስ
ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከል ነው ማእከለ ኩልክሙ ሕዝበ ክርስቲያን ክርስቶስ ሚካኤል ማረነ ክርስቶስ ሚካኤል ማረነ ክርስቶስ ሚካኤል ማረነ ክርስቶስ ሚካኤል ማረነ
መሐረነ ክርስቶስ ገብርኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ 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 መላእክት መሐረነ ክርስቶስ እንተ መላእክት መሐረነ ክርስቶስ መላእክት መሐረነ ክርስቶስ እንተ መላእክት መሐረነ ክርስቶስ መላእክት መሐረነ ክርስቶስ መላእክት መሐረነ በእንተ ነቢያት መሐረነ ክርስቶስ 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 በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እግዚኦ አቁርር
ሕማማተከ እምኔነ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ አይረብ ነሳተ አግብርቲከ ወአእማቲከ ኩሎሙ ክርስቶሳውያን ነፍሰ አቡነ አንጦንዮስ እግዚኦ በምስራቲነ መቃርስ ወሲኖዳ እግዚኦ ቀባል አገሪትነ ኤርትራ እግዚኦ ቀባል ለዛቲ ሀገር እግዚኦ ቀባል ለመካንነ ደብረ ሰላም መድኃኔዓለም ለማዓት አውርደልና አባርያም ዘለ ምሕረት አውርደልና ሰማዕ አምላካሞ ስምዓና ሰሚዕኻ ድማ መሓሪኻሞ ብዓይኒ ምሕረትካ ጥምተና ወዲ ሰብ መወዳቱ እንተፀበቐ እሞ መወዳእታ ኩልና ፀብቐልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና ኣብ ሕማም ዘለዉ ብጸሎት ዘኩርና ዝበሉና ስማቶም ንፈልጦም ዘይንፈልጦም ንስኻን ኩሎም ትፈልጦም ኢኻ እሞ ፈውሰ ምሕረትካ ለኣኸሎም እዝና ናፃና ንዓልና ዝዓረፉ መንግስትኻ ውርሰልና ጠምያም ፀምያም ዘለዉ ንስዓልና ብስጋም ነብሲ ተኣስር ፍትሓልና ፋሕ ዝበለ ኣክበልና ኣብ ፀባን ዘለዉ ድማ መስተረ ፍጠረሎም ኣውደ ዓመትና ባርከልና ቀድሰልና ብርሃነ መስቀልካ ብድሓነ ሰላም ከም ዘምፅሕኻ ብርሃነ ልደትካ ድማ ብድሓነ ሰላም ኣብፅሓልና በዓል መስቀል ክንዝክር ከለና ግብሪ መስቀል ክንገብር ኣብ መስቀል ኮንካ ተዛርብካዮ ቃል ድማ ክንፍፅም ንስኻ ሓግዘና ኣብ ክሳድና ምእሳሩ ኣብ ኢድና መሓዙ ኣብ ክዳንና ምስኣሉ ደይኮነ ኣብ ልብና ክሰኣሉ ኣምላኽና ናብ ሰማይ ከጠምተና መከራ ሳጊሩ ድማ ገጽካ ኸሪአና ንስኻ ሓግዘና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ዕለት መግብና ሃበና ናንዝወደድና በደልኩም ዝኸደግናሎ በደልና ንዕሰና ንገርና ካብ ፋድነና እምበረ ፈተና ይትቀበልና መንግሥትን ሓይልን ክብርን ዘለዓለምነትካ ይሙቐኒ ወዘቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ሕሊና ከድንግል ኢለ ብስጋኩም ኣደጃቢ ሃሌሉያ የቲ ማርያም እመነ ወሞለ እግዚእነ ሰአሊ በእንቲአነ ደመና መልአከ በሰላም ተናገራ ወይቤላ ተፈሥሒ እሰይት ቡርክት አንቲ እምአንስት ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያህሉ ማእከሌ ነው ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ እግዚኦ
እምቅድመ ዕርገቱም ድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳይሎ ምሕረቱ ያሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚኦ ብሔር ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል
ጥበብናት ከአይምሮ ዝኸለልከና ንስኻኻ ነቲ እንጥፋቶ ፈይነት ሰብ መስቀለ ወድኻ ድሓንካዮ ብዘይተንፈካ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፈረለኻዮ መት ወድኻ እንተወጀኻዮ ኦ ጎይታ ምእንቲ ዝንሕና ባሮትካ ነመስግነካ ከሎና ሊቃነ መላእኽቲ ብዘይቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምስኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዘለካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወት ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃና ወድኻን ፍቕርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንወድሰካ ኣሎና ንጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረገረግ ሓጢኣት ተባዒቶም ሳቐይ መድሓኒ ንጥምያት ዝሓለየ ንግፋዕ ዝበቀለሎም ዓርቀም መናን ጻድቃን ዝምስክረሎም ንምፅሓ ማደሪኦም ብፅድቂ ንዝፅውዑ ወሰማዒ ንመበለት ከዳንን ዘኽተማት ዝኣልነት ኣምራ ምስጋና እምነትን ጉባኤ መንፈስን ጸጋን ሓይልን ክትከውን ተኸለ ቤተ ክርስቲያን ቅንመራዘን ወጎይታ ከየረፍና ቅዱሳና ኻልና ወደስና ብኣምሳል መንግሥትኻ ብልባትና ንፈልጥ ኣሎና بأخام فقر ودخان قويتنا يسم بو مسكانا صنعة زلكان زل عالم عالم بأنتي آكن وبأ تفكر والد سبحات لمنفس قدوس لزهوس أن أماريا ملائكة السماء بجدانا قالوا سلسبا قالوا بأماني أرسمو بماريام ولادتي لمننا محر أملاك محرنا يقربها لأملاك ربلنا دلائي خطرخبو لمنكو حبكم عصقاك حبلكم فتلكم الكأن غمو نزغال زي تسفى بمقبارنا نصلي نمهلال نلمن زلنا كم قال كاكبرلنا سميع خادمنا معاتا قرلنا محرات أوردلنا ودسا مودعتو انت تصبقي مودعتا كلنا تصبقلنا كم محرات كم بدلنا يتغيدنا أتينا يوزلنا زمن أملاخنا زمن زي كونك حدث كلوات نحنا أخن لوات قلو احنا بتحساسبانا نحدثلو نفس ما يكنتم متلو بمنفسكن عبيد لسخ حجزنا لزمان كفؤ صبق نقبر نحنا ينامو صبق زمان كخنلنا صبق كنقبر نسخ حجزنا او دعمتنا بارخلنا قدسلنا برهان مسقلكا برهان سلام كبزب صحخنا برهان لدتك دما برهان سلام ابصحنا قدس እግዚአብሔር አምላክና አይነ ልቡናና ዝበርሃሉ መወዳእታና ጽብቕሉ ግበረልና ዳግማይ መስቀልካ ነቲ መጻርትና ዝኾነ ዲያብሎስ ድማ አምላክና ንስኻ ዳግማይ ግን ሓልና
ካበዴና ቅድስት ድንግል ማርያም በረኸት ረድኤት ክፈለና ኣብ ሽግር ኣብ ሕማም ኣብ ስቃይ ኣብ ሓዘን ኣብ ቤት ማእሰርቲ ኣብ እህታ ኣብ ጸልማት ዘለዉ ድማ ብመስቀልካ ብርሃሎም ብግብሪ መንፈስካ እግዚአብሔር ብግብሪ መስቀልካ ኣምላኽና ንኹሎም ሓራው ጻልና መላእኽትኻ መላእኽቲ ምሕረት ሊካ ጸለና ንዓመታ ከም ዝባን ድማ ብሰላም ብጥዕና ጽኒሕኻ ቁፅርና ከይጎደለ ከምዚ ንበረኸት ክንተኣኻኸብ ናትካ ፍቓድ ይኹነልና ከምቲ ናሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትካ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎማ ሃበና ንሕና ንዝበሎምና በደሎም ዝሓደግናቶም በደልናን ኣቕሰናን ንሕደገልና ካብ ተዋዲሕናና እምበር ኣብ ፈተና ይኮነ መንግሥትን ሓይልን ክብርን ዘለዓለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልና ክድንግል ኢኺ ንስጋኽ እውን ድንግል ኢኺ ኣደ እግዚኣብሔር ፀባኦት ኮይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ንሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ናብ ፍርቱ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን ይፍታ ወይ ስረጅና አምላክን ወዳንደ ኢየሱስ ክርስቶስ ካን ይከና ሰሪያት ያለም ሳሲያ በሰው ሁሉ ብርከሳት ብራን አንቱም አውየ ካናት ወይ ዲያቆናት ወን ሰርጉ ጸናት በበስምኩም ኩን ፍታኑን ጻነ ይረሰን ትብሏን ስማት ዚዮ ማሃረነ ክርስቶስ መልዓሰብ ተኸተ ዚዮ ማሃረነ ክርስቶስ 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 ጸጎን ኦ አብየ ቀሲስ በጸሎትከ ቅድስ በዛለፈ ይማረና ወዘይመጽ ይቀበን ከመሁ በእንተ እግዝእትነ ማርያም በእንተ እግዝእትነ ማርያም ማረነ ክርስቶስ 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤትዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን እግዚኣብሔር ይቀበሎ ኣብ ሰማይ ይዕረግ ርሑስ በዓል መስቀል ይግበረልና ኩልኹም ድማ እንኳዕ ደሓን መጻኹም ናይ መስቀል ተኻፈልቲ ክትኮኑ ደኺምና ከይበልኩም እዚ ዘሎ ኩነታት ኣየር ንምጻኹም እግዚአብሔር ዓስብኹም ይሃብኩም ሕጂ ድማ መስቀል ኣምሪሕና ንደገ ክንወፂና እቲ ናይ ደገ ዘሎ ጸሎት ጌርና ዳሜራ ድማ ክንምልዕ ኢና እሞ እግዚአብሔር ከም ዘጀመረና ድሓን ከፈጽመና ድማ ምሳና ይኹን ክልተ ዲያቆናት ይመስሉ መድኃኒት እፀ ሕይወት Oh
መስቀል ዝንቱ ውእቱ መስቀል መድኃኒት እንዘ ሕይወት መድኃኒት እንዘ ሕይወት ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል መድኃኒት ዕፀ ሕይወት መድኃኒት ዕፀ ሕይወት ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል መድኃኒት ዕፀ ሕይወት መድኃኒት ዕፀ ሕይወት ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል መድኃኒትነ ዝንቱ መስቀል ቤዛነ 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 أنتم من يزلوا سكم تغبوا وروا أنت أحمد ميكروفون أنت أحمد Mic doesn't connect. Open it! Engkau
ፍቁራኔ تاترين السايت موجود عن نعم نعم يسمى يسمى لا لا دحين انتم ستوا اذا كساين دي تراحوا رين هنا الله ما تذكر Always raining. सर्कल पे رجع خون هرول
قربللنا بمنفسك امرحنا بحيلك دقفنا قورنا حديقا تعرقنا كم حرد كم برلنا يتحدنا أملاخنا خم قال كامبرنا تزنبب قال كان عنا إمو نعنا مخانو فليتنا بكند حدا سلاسة سساني سنة فرق مفريلو بارخلنا أو دعمتنا بارخلنا قدسلنا برهان مسكالك بدحنا سلام كم زبصحها برهان لدت كادما بدحنا سلام بصحنا قبر مسكال نقبر اللو سرح مسكال نسرح اللو مسكال قبرلنا أب سمايات نبر أبونا سنكاي قدس من قصغات امتا فقالك أنت سماي كل ما مدري عليك مجبنا لما هبنا إحنا نزود دولنا بدلهم كم زحدقنا لهم بدلنا أوسانا نقلنا كفواننا نار فتنا يتفونا من السم حيدن كبرن بزل عالمنا تكايم آمين عوزتي مريم بناي قدس كبير ملا سلامتا سلام لك كله حدنا خدن قليخي بسقاخون دنقليخي أدجي أبي هرتباوت قويتا سراوي سلام لك كله نسخك وأن السبرختيخي فركر سقوم برغي وأملت تسقى جابي هرمساخي يقوف الست دس بلكي حتياتنا سريلنا نفت ودغي يسوس كريستوس من انتانا محرات لمن لنا آمين مسألة ممرح درع ما يكحرم يبدل له هو الشرط ወንጌል ማቴዎስ ምዕራፍ 6 እንግዲህ እስራን ሐለን ፍጻሜ ኣብ ሽዑ ኢየሱስ ደቀ መዛሙርቱ ናብ ኢየሩሳሌም ክድይብ وعبيتن بريقان فهناكن بزعبت For the mask? For the mask? No, they're using white sheets. Y'all it's on fire. ጴጥሮስ አንበይኑ ገይሩ ይባልን ገባ ለአጎይታይ እዝስ አይብፅሕኻ ኢሉ ክገርፎ ጀመረ ኢየሱስ ግልጽ ኢሉ ንጴጥሮስ ካባይ ረሓቕ ሰይጣን نايسب امبرنا املاك اي تحسبت اهمو ناي معك فيها بلو شعوب يسوس لدك مدامر تقبلو لهيوتو خلقنا زدري كفائيو اتن هيوتو مئنتاي لتثبت كرفائيو يسعبني زبتو تلو هيوتو قبيت مسألو العلو يسعبني يسبح كل علم ربيبو نفسه انت تايتمو ويسبح نفسه تايت نتيو والنسب خبري ابوه نسبة الأخوه متسيمو شعوب نفسه تفكر بوريو ابتزم ابتي ادم لهم زلو والنسب من جستو كمتسهلو سعزر ايمو نموت كنتو زي دعوة زلو بحقي كما يدري يتحلف فيه علينا يتحلف فيه Amen.
ለ
Bye.
Listen, I want an Instagram. I'm going to show you when I get it. Sit on it, Omar, and stare down that stare. If my hair get wet, it's gonna shake.
Diakon Johannes K.